ድሕረትን ፍልስፍና ኣመልኪትና ንገብሮ ዘለና ወግዓታት ንመደሳብ ብምባል ንሎሚ ሓደ ኣገራሚ ነገር ሒዝናልኩም ክንመጽእ ፈቲና። ሰላምን ጥዕናን ንዓኻትኩም ይኹን። ከመይ ቀኒኹም ክቡራት ተኸታተልትና። ኣብ ርሑቕ ምዕራብ ትርከብ ሃገር ኢንዶኔዥያ ዘለዎ ሕብረተሰብ ዝገብርዎ ናይ ሬሳ ኣተሓሕዛን ስነ ስርዓትን ባህልን ገለ ክነብለኩም። ቅድሚ ግን ነዛ ቻነል ሓደሽቲ ትኾኑ ሳብስክራይብ ብምግባር ኣባላትናኹኑ። ፍቅሪ ብርቱዕ ምዃኑ ኩሉና ንሰማዕ ንኸውን። ንዘፍቅርዎ ሰብ ብሞት ምስ ዝፍለ ንዓመታት ምስ ዝኽሩ ክነብሩ ዝመርፁን ጎኒፎምና ይኾኑ። ንሬሳ መወዲ ፍትዎም ክቐብሩ ክሳብ ጽጉሞም ዘፍቅሮዎም ዓሌት ኣልዒልና እንተውጋዕናኩም ከ ምተገረምኩን ዶ? ኣብ ቶራጃ ትበሃል ደሴት ዝነብሩ ሕብረተሰብ ንዓለም ሓድሽ ንምእማን ዘጸግም ባህሊ ኣለዎም። ብሞት ዝተፈልዩ ኣባላት ስድራ ቤቶም ምስቶም ሞት ዘይበጽሓቶም ህያውያን ኣባላት ስድራ ወይ መቕረብ ክነብሩ፣ እቶም ብሂወት ዘለዎ ኣባላት ስድራ ንሬሳቶም ብሞት ዝተፈልዩውን ፍትዋቶም ዘድሊ ዕለታዊ ቅረባቶም እንዳዳለዉ ምስኦም ኣብ ቤቶም ካብ ዋርሕ ክሳብ ዓመታት እንዳዓለሉ እናተፃወቱን እናተኸነኹንን ከንብሮኦም ይኽእሉ። እዚ ማለት ዝበልዕዎ ዝሰተይዎ እንዳመጠዉ ዕላልን ሰላምታን ከም ህያው ሰብ እናለገሱ የንብርዎም። ኣብ ናይ ቶራጃ ሕብረተሰብ ፍቕሪ ናይ ስድራ ቤት ስለ ዘለዎም ነቲ ሬሳ ወይ ኣስከሬን ኣብ ገዝኦም ኣቐሚጦም ክንክንን ሓልዮትን ይርዩ። ዋላ እውን ድሕሪ ግዜ ምስ ተቐብረ ልክዕ በቢ3 ዓመት የዕጽምቲ ወይ ሬሳ ናብ ቤቶም ኣምፂኦም ዘድሊ ክንክን ይገብርሉ። ኣብ ዓለም ውሑዳት ሰባት ነቲ መሪር ሓዘኖም ንምግላጽ ምስ ሬሳ ክነብሩ ወይ እውን ብዕቡእ ሬሳ ኣብ ገዝኦም ክኽዝኑ ወዝቢ ይስማዕ። ንኣብነት ቬንዙዌላዊ ሌቫን ንዘፍቅራ በዓልቲ ቤቱ ከይቀበራ ኣብ ገዛ ኣቐሚጡ ንዕላሊ 17 ዓመት በዓልቲ ቤቱ ሓመድ ከይልበሰ ሓንጊዱ ይርከብ። ሌቫን ኣብቲ ብጥንቃቐ ዝተቐመጠ ሬሳ በዓልቲ ቤቱ ተጸጊዑ እንተዘይደቂሱ ድቃስ ክወስዶ ስለ ዘይክእል የእዳው ኣብቲ ሬሳ ሓቒፉ ድቃሱ ዘስተማቕር። ኣብ ማሓዳር ናይቲ ዓዲ እዚ ነገር ዘኣርሚምዎ ክገድፎ ክምዕዶ እኳ እንተፈተነ ግን ኣይከኣለን። እምበኣርገስ ናይ ቶራጃን ልምዲ ናይ ውልቀ ሰብ ኣይኮነን፣ ብልዕሊ 1 ሚልዮን ህዝቢ ዝኽተሎ ባህሊ። ስለዚ ምሁር ዘይምሁር ሓረስታይ ነጋዳይ ከይበለ ነቶም ኣብ ስደት ዝነብሩ ኣባልቲ ሕብረተሰብ ከይተረፈ ዘዘውትርዎ ባህሊ እዩ። ኣብ ደቡባዊ ግዝኣት ናይ ኢንዶኔዥያ ትርከብ ደሴት ትሮጃ ጎቦ ዝዓብለሎ ደጋዊ ክሌማን ልዕሊ 1.1 ሚልዮን ዝኾኑ ህዝብን ሓቒፋ ትርከብ። መብዛሕትኡ ነባሪ እዛ ደሴት ድሕሪ መግዛእቲ ናይ ሆላንድ እምነቱ ፕሮቴስታንት ክርስቲያን ዝቐየረ እዩ። ኮነ ግን እቲ ዝጸንሐ ባህሎም ክሓድግዎ ይከኣሉን። ድሕሪ ሞት ኣሎ ዝበሃል ዓለም ካብ ካልኦት ህዝብታት ፍልይ ብዝበለ ይትርጉሞ። ባህሎም ኣሉክ ኢሉ ዝሰየሞ ድሕሪ ሞት ሂወት ከም ዘሎ ይኣምኑ እዮም። ሞት ከዓ ናብቲ ካልኣይ ዓለም ወይ ኣሉክ መሰጋገረ ድልድል እምበር ድንገት ዝኽሰት ፍጻመ ኣይኮነን ኢሎም ይኣምኑ። ስለ ዝኾነ ከዓ ዘይከም ካልኦት ህዝብታት ኣብ ዓለም ንዝሞተ ሬሳ ኣይፈርሑን፣ ኣይረሕቁን። ኣስከሬን ሬሳ ወለዶም እውን ብኣእዳኦም ይድህስሱ፣ የጽርይዎ፣ ይከናኸንዎ፣ ክዳን ይልብስዎ። በቢግዚኡ ካብ ዝተቐብረሉ እናምፅኡ ክንክን ይገብርሉ። ናይ ቶራጃ ሕብረተሰብ በዚ ባህሎም ፍሉያት ኣደነቕቲ ሕብረተሰብ ተባሂሎም ተጸዊዖም እዮም። ቅድሚ 1960 ብዛዕባ ቶራጃ ዓለም ትፈልጦ ምስጢር ኣይነበረን። ኮይኑ ግን ኣብ 1964 ንቱሪዝም ዝኸዱ 50 ዝኾኑ ኤውሮጳውያን ምስ ናይ ቶራጃ ኣተሓሕዛ ሬሳ ፊት ንፊት ምስ ተጋጠሙ እዛ ደሴት ዓይነ ስሕበት ቱሪዝም ዝኾነት። ብፍላይ ናሽናል ጂኦግራፊ ነቲ ባህሊ ሰኒዱ ምስ ዘርግሖ እዛ ደሴት መስሕብ ቱሪስት ኮይና እያ። ምስ ብዝሒ ምምጻእ ናይ ቱሪስት መንግስቲ ኢንዶኔዥያ ነቲ መቓብር ከም ቅርሲ ከቐምጥ እኳ እንተኣዘዘ እቶም ሕብረተሰብ ግን ካብ ሬሳ ወይ ሞት ቤተሰቦም ሪዕቖም ከም ዘይነብሩ ብምንቋም ትእዛዝ መንግስቲ ጸማም እዝኒ ሃብዎ። ቶራጃውያን ሞት ድንገት ኢሎም ኣይኣምኑን። ህይወት ነቲ ድሕሪ ሞት ዘሎ ዝነውሐ ናብራ መጓዓዚት ይብሉ።
እቲ ዝነውሐን ደስ በሃልን ናብራ ብናቶም ኣፀዋውዓ ፑያ ይበሃል። እዚ እቲ ድሕሪ ሞት ዘሎ ህይወት እዩ። ስለዚ ከዓ ንዝሞተ ሰብ ተጓዮም ዘይቀብሮ ነፍሱ መጓዓዓዚ መደብ ክሳብ ዝዳለው ኣስከሬን ኣብ ገዙ ይጸንሕ። ጻንሖታ ኣስከሬን ኣብ ገዛ ካብ መዓልታት ክሳብ ዓመታት ክወስድ ይኽእል። ሞዋቲ ከከም ዝነበሮ ሃብቲ ብመዓልቲ ሰሙናት ኣዋርሕ ወይ ዓመታት ጸኒሑ ኣስከሬኑ ክቕበር ይኽእል። እቲ ብዙሕ ክብርን ገንዘብን ዘለዎ ዝነውሕ ጻንሖት ኣብ ገዙ ይግበረሉ። እቶም ናይ ምክንኻን ዓቕሞም ድሩዝ ዝኾነ ድማ ኣብ መዓልታት ሬሳኦም ይቐብሩ። ኣብ ናይ ገዛ ጻንሖት እቲ ሬሳ ኩሉ ዘድልዮ ነገር ከይጎደለ ልክዕ ህይወት ከሉ ዝረኽቦም ዝነበረ ነገራት ተማሊኡሉ ክዳኑ ለቢሱ ኣብ ዓራት ብኽንክን ይጸንሕ። ብናይ ሬሳ መድረቒ ማይን ጨርቅን ወትሩ ይሕጸብ። ዓራቱ ይኹን ኣብ ከባቢኡ ብንጽህና ይተሓዝ። ቤተሰብ ብዘይ ምስልካይ ቁርሱ፣ ምስሑ፣ ድራሩ መዓልታዊ ይቕርቡ። ዝስተ እውን ከምኡ። ማይ እንተሰትዮም ማይ፣ ሻሂ እንተሰትዮም ሻሂ። ቁርሲ ዝቐረበ ምግቢ ንምሳሕ ኣይድገምን። ምሳሕ ዝቐረበ ዓይነት ምግቢ እውን ንድራር ኣይቀርብን። ኣቕረብቲ ምግቢ ይኹን ቤተሰብ ዓስኬሮን ናብ ዘለዎ ገዛ ክኣትው እንከለዉ ሰላምታ ይርስዑን። ከም ዝሰምዖም ገይሮም ኩሉ ዝወዓልዎ ተንቲኖም ይዕልዎ፣ ይመያየጡ። ተረጃውያን ከም ዝገብሩ ሞይቱ ኢሎም ስለ ዘይኣምኑ እዩ። ሓሚሙ እምበር ኣይሞተን። ክሳብ መቓብር ዝኸይድ ነፍሱ ኣብ ገዛ ክጸንሕ ትኽእል እያ ኢሎም ስለ ዝኣምኑ እዩ። ነዚ እምነቶም ወላ ሓደ ክቕይሮን ክሕድጎምን ዝኽእል የለን። ስርዓተ ቀብሪ ተረጃን ብቐሊሉ ዝፍጸም ኣይኮነን። ወርሒ ይኹን ዓመት ጸኒሑ ሬሳ ካብ ገዛ ወፂኡ ናብ በረኻ ወይ ጣሻ ዝኸደሉ ከም ቀብሪ ዝቑጸር። እቲ ስነ ስርዓት ቀብሪ ብውሕዱ ሓደ ሰሙን ክወስድ ይኽእል። ኣብ ውሽጢ ኾነ ኣብ ወፃኢ ዝነብሩ ቤተ ዘመደ ይተኣኻኽቡ። ኣብቲ ሰፊሕ ሜዳ ዳስ መሳሊ ተሰሪሑ ስርዓተ ቀብሪ ብብኽያትን ጭደራን ሓጎስን ዝበዝሖ ይዝውተር። ሓጎስ ወይ ጭፈራ ነቲ ሬሳ ናብ ካልኣይ ዓለም ብሕጉስ መንፈስ ከም ፈረስ እንዳጋለበ ከብፅሖ ኢሎም ስለ ዝኣምኑ ልዕሊ ብኽያትን ሓዘንን ብጨፈራን ዳንኬራን እዮም ዘፋንውዎ። እቲ ካልእ ዘገርም ኩነት እንተዳ ኣሎ ነቲ ሬሳ መፋንው ዝዳሎ ሕሩድ ወይ መስዋእቲ እንስሳታት እዩ። ብዙሓት እንስሳታት ከም ሓሰማ፣ ኣብዑር በረኻ፣ መፍለስ ኣብ ማይ ዝነብሩ ጎባ ይሕረዱ። ምክንያቱ እዞም እንስሳታት ናብቲ ድሕሪ ሞት ዘሎ ህይወት ቀልጢፍካ ንኽትበጽሕ የኽእሉ እዮም ኢሎም ስለዝኣምኑ ብውሕዱ 100 ሓሳሙ ካብ ዘምፅኦም ጽዮም ይሓርዱ። 20-30 ኣብዑር ምሕራድ ልሙድ ተርእዮ እዩ። ነዚ ናይ ቀብሪ ስነ ስርዓት ምግባር ብውሕዱ ክሳብ 400,000 ናይ ኣሜሪካ ዶላር ክሃልኽ ይኽእል። እሞ እዚ ኩሉ ገንዘብ ደኣ ካበይ ይመጽእ? ትሮጃውያን ኣብቲ ናይ ሰሙና ጸንሖቶም ካብ ደገ ዝርከቡ ቤተሰቦም እንዳጠራቐሙ ዝዋሃልልዎ ገንዘብ እዩ። ንስነ ስርዓት ቀብሪ ዝወፅእ ገንዘብ ረሃፅ ገዲፉ ደም ዝርህዝ፣ ንብዓት ኣግዲፉ ደም ዘንብዕ ሓልኪ ዘለዎ ገንዘብ እዩ። ንሓደ ስድራ ቤት ካብ ቁረሻ ሃብቲ ናብ መስመር ድኽነት ክንቆዝ ዘኽእል ባህሊ ድማ እዩ። እቲ ዝገርም መንግስቲ ጎዳ ባህሊ ምዃኑ ኣሚኑ ንኸቋርፅዎ ክእግዶም ምስ ፈተነ እንታይ የእተወካ ኢሎም ንምውእታቶም ዝኸፍልዎ መስዋእቲ ክቕፅሉ ክኢሎም እዮም። ኣብ ግዜ ቀብሪ ፍሉይ ምድላዋት ይግበር። ነቲ ሬሳ ሓድሽ ቃሬዛ ሰሪሖም እንደገና ጎጆ መሰል ንእሾ ቤት ይገብርሉ። ሬስኡ ካብ ገዝኡ ናብቲ ሓመድበ ዝከናወነሉ ቦታ ብዓርቃይ ወይ ሻምብቆ ዝተሰርሐ ብሓደ ግዜ ልዕሊ 20 ሰብ ክስከሞ ዝኽእል ገረብ ገይሮም ካብ ቤቱ የውፅዎ። እቲ ዝተረፈ ቀባሪ ብብኽያትን ብጭፈራን ናብቲ ዝተደላወሉ ቦታ ይዕጅብዎ። ኣብቶም ቀባሮ ተኣኪቦምሉ ዝጸንሑ ቦታ ምስ በጽሐ እቶም ዝተሓረዱ እንስሳታት ይዳለዉ። ነቲ ሬሳ እውን ኣብ ቅድሚኡ ይቐርብሉ። ምክንያቱ እቲ መስዋእቲ ናይ እንስሳ ሪኡ ናብቲ ካልኣይ ዓለም ብቕልጡፍ ከም ዝኸይድ ኣሚኑን ተፈሲዎን ንክኸይድ ዝግበር ስነ ስርዓት እዩ። መንእሰያት ተሰኪሞሞ ናብቲ ጫካ ምስ በጽሑ ናይ ፕሮቴስታንት መራሕቲ ሃይማኖት መጽሓፎም እናደገሙ ስርዓተ ፍትሓት ፈጺሞም ናብቲ ዝተደለወሉ ቦታ ይዓርፍ። ካብ ዝሞት ድሕሪ ወርሒ ወይ ዓመት ካብ ቤተሰቡ ተፈልዩ ማለት እዩ። ብልምዲ ቀቢሮሞ ንበል እምበር 3 ዓይነት ኣቀባብራ ኣለዎም። ቀዳማይ ኣብ ውሽጢ ሳንዱቕ እንከሎ ኣብቲ ሬሳ ጫካ ምቕማጥ እዩ። ካልኣይ ኣብቲ ጫካ ምቕባር እዩ። ሳልሳይ ኣብቲ ጫካ ቀጢሉ ደው ከም ዝብል ይገብሮ። ብተወሳኺ እቲ ሬሳ ናይ ህፃን ምስ ዝኸውን እቲ ሳንዱቕ ሬሳ ኣብቲ ጫካ ንቑመት ይትከል። በዓል ሃብቲ ምስ ዝኸውን ክዳውንቱ፣ ሰዓቱ ዘድልዮ ዘበለ ኣብ ጥቓ መቃብሩ ይግበረሉ። ምናልባት የድልዮ ከይኮን ኢሉ ስለ ዝእመን ኩሉ ዓይነት ኣቀባብራ ንምርኣይ እንደገና ንምውፃእን ከም ዘየሸግር ርግፀኛታት ክኾኑ ኣለዎም። ምክንያቱ ትሮጃን ሕብረተሰብ ካብ መቃብር ብተደጋጋሚ ንሬሳታቶም ስለ ዘውፅዎ እዩ። ጽባሕቲ ቀብሪ ቤተሰብ ሞዋቲ ቆርበት ብዕራይ ለቢሶም ቀርኒ ብዕራይ ኣብ ርእሶም ሰኺዖም ጉራደ ሒዞም ሞዋቲ ዝገብሮም ዝነበረ ስራሕ እንዳጠቐሱ ይጭፍሩ።
መንእሰያትን ኣንስትን ናይ ቤነን ማካትያ ዝበሃል ጭፈራ የዘውትራ። እዚ ጭፈራ ንምዋት ዝውድስን ክብሩ ዝገልጽን እዩ። ተሮጃውያን ካብ ሕብረተሰብ ዓለም ዝፈልዮም ምስ ዝሞተ ኣባል ስድራ ቤቶም ዘለዎም ጥቡቕ ምትእስሳር እዩ። ድሕሪ ዓመት ነቲ ሬሳ ካብቲ ዝተቐብረሉ ቦታ ናብ መንበሪ ቤቶም የምጽዎ። ዘድሊ ጽሬት ምስ ኣካይድሉ ሓድሽ ክዳን ካልእ ስልማቱን ከም እንደገና ይኽደን። እዚ ምምላስ ኣስከሬን ማኒነ ኢሎም ይጽውዕዎ። እንተወሓደ ኣብ ዓመት እንተበዛሕ ድማ ኣብ 3 ዓመት የተግብሮ። ስለ ዝኾነ ከዓ ሓደሽቲ ኣባላት ስድራ ቤት ዝውለዱ ነቲ ናይ መቕረቦም ኣስከሬን ክላለይዎን ክርእይዎን ይግበር። ምስቲ ሬሳ እንዳደገፉ ንመዘከርታ ክኾኖም ስእልታት ይወስዱ። እዚ ከምዚ ንገብሮ ደቅና ነቶም ኣቦሓጎታቶም ወይ ንሓጎታቶም እናረኣዩ ክብርን ጸጋን ክወርሱ ብምባል ኢና ኢሎም ድማ ይኣምኑ። ክቡራት ተዓዘብትና ብተስፋ ሃይለማርያም ዝተዳለወ ናይ ሎሚ ጽሑፍ እዚ ዝተኸታተልኩሞ ነይሩ። ክሳብ ዝቕጽል እዋን ረኸብ ሰላም ቅነ ሰስናይ